ሰላም ክቡራት ተኸታተልቲ፣ ንሎሚ 4 ጥቅምቲ 2022 ኣብ ዝተዳለወ ዜናታት፣ ቻይናዊ ትካል ኣብ ኤርትራ 121 ሚልዮን ዶላር ከወፍር ምዃኑ ምግላጹ፣ ኣብ ዶባት ኤርትራን ትግራይን ጽዕጹዕ ኲናት ይካየድ ምህላዉ ምሕባሩ፣ ኣብ ትግራይ ኣብ ዓዲ ዳዕሮ ሕጂ እውን ደብዳብ ከም ዝተኻየደ ምግላጹ፣ ጌታቸው ረዳ ዝዘርግሖ ጽሑፍ፣ ዶክተር ቴድሮስ ኣድሓኖም ፍሉይ ሽልማት ክወሃብ ምዃኑ፣ ኣብ ሶማል ሰበ ስልጣን ዝቐተለ መጥቃዕቲ ምፍጻሙን ኣብ ልዕሊ ፌስቡክ ክሲ ተላዒሉ ምህላዉ ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቻይናዊ ትካል ሱሽዋን ሮድ ኤንድ ብሪጅ ግሩፕ ኣብ ኤርትራ ምዕዳን ፖታሽ ኣብ ዝካየደሉ ዘሎ ኩሉሊ ፖታሽ ፕሮጀክት ናይ 50 ሚእታዊት ብርኪ ብ121 ሚልዮን ዶላር ክገዝእ ምዃኑ ተገሊጹ። እዚ ሓበሬታ ወጺኡ ዘሎ ኸኣ እቲ ኣብ ኩሉሊ ፖታሽ ፕሮጀክት ምስ ሃገራዊ ኮርፖሬሽን ዕደና ኤርትራ ብምዃን 50-50 ተማቒሉ ክሰርሕ ዝጸንሐ ኣውስትራልያዊ ደንካል ዝበሃል ትካል ነቲ ኣብዚ ኩሉሊ ዝጸንሖ ናይ 50 ሚእታዊት ብርኪ ናብ ቻይና ክሸጦ ወሲኑ ብምህላው እዩ። እዚ ኣውስትራልያዊ ትካል 13 ዓመታት ምስ ሃገራዊ ኮርፖሬሽን ዕደና ኤርትራ ብምዃን ክሰርሕ ዝጸንሐ ኮይኑ፣ ሕጂ ኸኣ ቅድመ ኩነት ተኸቲሉ ምስቲ ቻይናዊ ኩባንያ ሱሽዋን ሮድን ብሪጅን ግሩፕ ዝተገብረ ስምምዕ ኣብ ዝመጽእ ዓመት ኣብ መንጎ መጋቢትን ግንቦትን ክዛዘም ትጽቢት ከም ዝግበር ተገሊጹ ኣሎ። ብድሕሪ እዚ ኸኣ እዚ ደንካሊ ዝበሃል ትካል ነቲ 121 ሚልዮን ዶላር እቲ 90 ሚእታዊት ናብ ወነንቲ ብርክታት ዝኾኑ ኣውፈርቲ ክመቕሎ ኮይኑ፣ እቲ ዝተረፈ 12 ሚልዮን ዶላር ድማ ኣብ ካልእ ቦታታት ኣብ ሓደሽቲ ፕሮጀክትታት ከውፍሮ መደብ ከም ዘለዎ ተገሊጹ ኣሎ። እቲ ቻይናዊ ትካል ከኣ ነቲ ዋጋ 121 ሚልዮን ዶላር ዝኾነ 50 ሚእታዊት ብርክታት ኩሉሊ ፖታሽ ፕሮጀክት ክሕዝ ምዃኑ ተገሊጹ ኣሎ። ፕሮጀክት ኩሉሊ ፖታሽ ሓደ ካብቶም ኣብ ዓለምና ኣዝዮም ኣገደስትን ዝወሓደ ወጻኢታትን ዘለዎምን ምንጭታት ሳልፌት ኦፍ ፖታሽ ዝበሃል ብሉጽ ደረጃ ዘለዎ ድኹዒ ተባሂሉ እዩ ዝግለጽ። እቲ ፕሮጀክት ኣብ ዓለም እቲ ዝዓበየ ንሓበራዊ ሽማግለ ዕቑር መዓድን ዝሰማማዕ ዕቑር ሃብቲ ዘለዎ ኮይኑ፣ 1.1 ቢልዮን ቶን እዩ ዝበጽሕ። ብተወሳኺ ኪሰራይትን ማክሎራይድን ብውሑድ ተወሳኺ መስርሕ ናብ ንግዲ ናይ ምቕራብ ተኽእሎ ኣለዎ። ኣብ 2019 ኣብ ዝተዘርግሐ ጸብጻብ ውድብ ሕቡራት ሃገራት፣ ኩሉሊ ንቆጠባ ኤርትራ ብዓቢኡ ከዕብዮ ከም ዝኽእል ተገሊጹ ነይሩ እዩ። እዚ ይኹን እምበር፣ ኣብ ዝሓለፈ ቀረባ ኣዋርሕ፣ ብርክታት ናይቲ ደንካሊ ዝበሃል ኣብዚ ፕሮጀክት 50 ሚእታዊት ዝጸንሖ ኣውስትራልያዊ ትካል ብዓቢ ደረጃ ክትሕት እዩ ተራእዩ ጸኒሑ። ሕጂ ኸኣ ዝነበሮ ብርክታት ንቻይና ክሸይጥ እዩ ወሲኑ ዝርከብ። ኣብ ትግራይ ዘሎ ኲናት ይቕጽል ኣብ ዘለወሉ እዋን፣ ሕጂ እውን ኣብ ዶባት ኤርትራን ትግራይን ሓያል ኲናት ይቕጽል ምህላዉ ተሓቢሩ። ኣብቲ ብወገን ኣድያቦ ዝግበር ዘሎ ኲናት ከኣ ከቢድ ብረት ዘሳተፈ ምዃኑ እውን ተገሊጹ ኣሎ። እዚ ከምዚ ኢሉ እንከሎ ድማ፣ ኣብቲ ከባቢ ጽዕጹዕ ኲናት ኣብ ዝካየደሉ ዘሎ እዋን፣ ጌታቸው ረዳ ሓይሊ ኣየር ኢትዮጵያን ኤርትራን ሎሚ እውን ኣብ ዓዲ ዳዕሮ ደብዳብ ድሮን ኣካይዶም ክብል ከሲሱ። ጌታቸው ረዳ ኣብቲ ብመንገዲ ትዊተር ዘርጊሕዎ ዘሎ ሓበሬታ፣ ሓይሊ ኣየር ኣብይ ኣሕመድን ኢሳያስን ሎሚ እውን ኣብ ዓዲ ዳዕሮ ካብ ምዕራብ ትግራይ ዝመጹ ተመዛበልቲ ዕላማ ብምግባር ዘስካሕክሕ ናይ ሰብ ኣልቦ ነፋሪት መጥቃዕቲ ኣካይዶም። ዓሰርታት ህጻናትን ኣረጋውያንን ተቐቲሎም፣ ብዙሓት ካልኦት ከኣ ቆሲሎም። እዚ ብፍሉይ ዘሕፍር ዝገብሮ፣ እቶም ግዳያት ብሰንኪ እቲ ኣብ ዝሓለፈ ሓይልታት ኢሳያስ ኣፈወርቅን ኣብይ ኣሕመድን ኣብ ልዕሊ ህዝቢ ትግራይ ዘካየድዎ ናይ ዓሌት ጽንተት ዘመተ፣ እንደገና ካብ መዓስከሮም ክወጹ ቅድሚ ምግዳዶም፣ ኣብ መዕቆቢ ተመዛበልቲ ኣብ ኣድያቦ ዝጸንሑ እዮም። እዚ ዝፍጸም ዘሎ ኸኣ ኣብ ቅድሚ እቶም ብሓይልታት ማንታ ጨኮንቲ ኣብ ቀርኒ ኣፍሪቃ ንናይ ሰብኣዊ ረድኤት መካይን ሓዊሱ ብስርዓት ዕላማ ብምግባር ንጥፈታቶም ዝዕንቀፍ ዘሎ ኣህጉራውያን ዘይመንግስታውያን ትካላት እዩ። ማሕበረሰብ ዓለም ነዚ ትራጀዲ እዚ ከም ናይ ታሕቲ ጽሑፍ ከይተረፈ ክጠቕሶ ድዩ ኣይኮነን ርግጸኛታት ኣይኮናን ክብል እዩ ሕጂ እውን ኣብ ዓዲ ዳዕሮ መጥቃዕቲ ተኻይዱ ምህላዉ ዝገለጸ። ከም ዝፍለጥ ኣብ ዝሓለፈ ቀረባ መዓልታት ኣብታ ካብ ዶባት ኤርትራ ኣብ ናይ ቀረባ ርሕቀት እትርከብ ኣብ ሰሜናዊ ምዕራብ ትግራይ ዘላ ዓዲ ዳዕሮ ብዙሓት ሲቪላውያን ህይወቶም ዘስኣነ ደብዳብ ተኻይዱ ነይሩ እዩ። ኣብ ሕቡራት መንግስታት ኣሜሪካ ዝርከብ ዩኒቨርሲቲ ሚቺጋን ንዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ናይ ክብሪ መዳልያ ክህቦ ምዃኑ ኣፍሊጡ። ኣብቲ እቲ ዩኒቨርሲቲ ኣውጺእዎ ዘሎ መግለጺ ኸኣ፣ ንውድብ ጥዕና ዓለም ኣብ ግዜ ለበዳ ኮሮና ከም ዳይሬክተር ኮይኑ ዝመርሐ ዶክተር ቴድሮስ ኣድሓኖም ኣብ ዓለም ለኻዊ ህዝባዊ ጥዕና መዳልያ ቶማስ ፍራንሲስ ጁኒየር ክወሃብ እዩ ኢሉ። እታ ዩኒቨርሲቲ ኣብ መግለጺኣ፣ ዶክተር ቴድሮስ ኣድሓኖም ንውድብ ጥዕና ዓለም ዝመርሐ ቀዳማይ ኣፍሪቃዊ ድሕሪ ምባል፣ እቲ ስነ ስርዓት ሽልማት ተዓዋቲ ብኣካል ኣብ ዝርከበሉ ኣብ ጽድያ ናይ ዓመተ 2023 ኣብታ ዩኒቨርሲቲ ክካየድ ምዃኑ ተገሊጹ። ብስም እቲ ፍሉጥ ቫይሮሎጂስት ዩኒቨርሲቲ ሚቺጋንን ክኢላ ተላባዒ ሕማማትን ዝተሰምየ እዚ መዳልያ 50,000 ዶላር ሽልማት እውን ሒዙ ዝመጽእ እዩ። ብጀካ እዚ እውን እዚ መዳልያ ሓደ ካብቶም ዝለዓለ እዚ ዩኒቨርሲቲ ዝህቦም ፍሉያት ናይ ክብሪ ሽልማታት እዩ። ኣብ ምዕባለ ዓለም ለኻዊ ጥዕና ልዑል ኣበርክቶ ንዝገበሩ ውልቀ ሰባት ድማ ኣፍልጦ እዩ ዝህብ። ፕሬዚደንት ዩኒቨርሲቲ ሚቺጋን ዝኾነት ሜሪ ሱ ኮልማን ብዛዕባ እዚ ናይታ ዩኒቨርሲቲ ዝለዓለ ሽልማት ክወሃብ ዝኾነ ዶክተር ቴድሮስ ኣድሓኖም ኣመልኪታ፣ ቴድሮስ ኣድሓኖም ኣብ መላእ ዓለም ትሑት ኣገልግሎት ጥዕና ንዝረኽቡ ሰባት ንምምሕያሽ ብተደጋጋሚ ተወፍዩ እዩ። ንሕማም ዓሶ፣ ኤድስ ወይ ኮሮና ዝምልከት ይኹን ንዓለም ለኻዊ ክንክን ጥዕና ቅርጺ ኣትሒዙ እዩ። ነቶም ኣዝዮም ዝጽገሙ ሰባት ንምልዓል እውን ሓጊዙ እዩ። ንዕኡ ንምኽባርን ንኣመራርሕኡ ኣፍልጦ ንምሃብን ብሃንቀውታ ንጽበ ክትብል እያ መግለጺ ሂባ ትርከብ። ኣብ ምብራቓዊ ወረዳ ሶማል ንዝርከብ ቀንዲ ቤት ጽሕፈት ከባብያዊ ምምሕዳር ላማጋላ ዕላማ ዝገበረ ክልተ ኣብ መኪና ዝተጻወደ ነተጉቲ ንከተማ በለድዊን ከም ዘናወጸ ነበርቲ ገሊጾም። በቲ ዝተፈጸመ መጥቃዕቲ ምክትል ኣመሓዳሪ ሄራን ኣቡበከር ሼክ መዳይን ሚኒስተር ጥዕና ዞባ ሄራን ዘካርያስ መሓመድ ኣሕመድን ሓዊሱ ብውሕዱ 20 ሰባት ክሞቱ እንከለዉ ካልኦት 36 ከኣ ቆሲሎም። ኣልሸባብ ነቲ መጥቃዕቲ ዝፈጸመ ንሱ ምዃኑ ገሊጹ ሓላፍነት ወሲድሉ እዩ። ላማጋላ ኣብያተ ጽሕፈት ምክትል ኣመሓዳሪ ክፍለ ግዝኣት ሄርሸበለ፣ ኣመሓዳሪ ክፍለ ግዝኣት ሄራንን ካልኦት ሰበ ስልጣን መንግስትን ዝርከብሉ ከባቢ እዩ። እቲ መጥቃዕቲ ዘጋጠመ መንግስቲ ኣብ ዘካይዶ ዘሎ ስርሒት ሓደ ላዕለዋይ ኣዛዚ ኣልሸባብ ምቕታሉ ብሰንበት ድሕሪ ምግላጽ እዩ። ኣብ ሃገረ ሚያንማር ዝርከቡ ውሑዳን ብሄረሰብ ሮሂንጋ ኣብ ልዕሊ ፌስቡክ ክሲ ብምስራት ካሕሳ ካብቲ ትካል ይሓቱ ከም ዘለዉ ተገሊጹ። ንሳቶም ኣብ ልዕሊኦም ዓሌታዊ ምጽናት ንኽፍጸም ናይ ጽልኢ ዘረባታት ኣብ ምዝርጋሕ ፌስቡክ ተራ ነይርዎ ብዝብል እዮም ካሕሳ ዝሓቱ ዘለዉ። ኤምነስቲ ኢንተርናሽናል ብወገኑ ፌስቡክ ኣብ ምግዳድ እቲ ጎንጺ ዝነበሮ ተራ ዘመልክት ጸብጻብ ኣውጺኡ እዩ ዘሎ። ካብ 2017 ጀሚሩ ኣብቲ ኣብ ባንግላደሽ ዝርከብ መዕቆቢ ስደተኛታት ዝነብር ወዲ 21 ዓመት መውንግ ሳየዶያላህ ከም ዝገለጾ፣ ምስ ብዙሓት ሰባት ብሰላም ኢና ንነብር ነይርና። ገለ ጸቢብ ኣተሓሳስባ ዘለዎም ሕሉፋት ብሄርተኛታት ግና ኣብ ፌስቡክ ኣንጻርና ጽልኢ ከንበድብዱ እዮም ጀሚሮም። ድሕሪኡ እቲ ምሳና ምስ ሮሂንጋ ጽቡቕ ርክብ ዝነበሮም እውን ሓሳቦም ተቐይሩ ኣንጻርና ጽልኢ ከልዕሉ እዮም ጀሚሮም እዩ ዝብል። ፌስቡክ ግና ኣብ ሃገረ ሚያንማር ዘይሻራዊ ባይታ ምዃኑ ብምግላጽ፣ እንተኾነ ንገለ ጸየቕቲ ከልግሶም ከም ዝፈተነ፣ ጎደሎታት ከም ዝነበሮን ክገልጽ ጸኒሑ እዩ። እንተኾነ ግና ብኤምነስቲ ኢንተርናሽናል ኣብ ዝወጸ ሓድሽ ጸብጻብ፣ ፌስቡክ ዝህቦ ዘሎ መመኽነይታ ሓቂ ከም ዘይኮነ፣ እኳ ደኣ ነቲ ናይ ጽልኢ ዘረባታት ኣብ ፌስቡክ ክንብድበድ እንከሎ እኹል ስጉምቲ ኣይወሰደን እዩ ዝብል። ድሕሪ እዚ ኣብ ፌስቡክ ዝወጸ ናይ ጽልኢ ዘረባታት ኣብ ልዕሊ ሮሂንጋ ጎነጻዊ ጽልኢ ከም ዝጀመረ ድማ ይገልጽ። ኤምነስቲ ኢንተርናሽናል ድሕሪ ናይ ዓመታት ስምዕታ ፌስቡክ ጽልኣታዊ መልእኽታትን ግጉይ ሓበሬታን ከልግሶ ኣይከኣለን ጥራይ ዘይኮነስ፣ ክሳብ እቲ ናይ 2017 ዓሌት ምጽናት ብንጡፍ ኣንበድቢድዎን ኣጋዊሕዎን እዩ ዝብል። እቲ እዋን ኣብ ሚያንማር ፌስቡክ ዝገነነሉ፣ ደቂ እታ ሃገር ምስ ዓለም ዝራኸብሉ እንኮ መስመር እውን ምንባሩ እቲ ፍጻመ ዘጋደደ ካልእ ምኽንያት ኮይኑ ኣሎ ኢሉ። ኣብታ ዓመት እቲኣ ልዕሊ 700,000 ሮሂንጋ ናብ ጎረቤት ሃገር ዝኾነት ባንግላዴሽ እዮም ሃዲሞም። ሓይልታት ጸጥታ ሚያንማር ብጃምላዊ ጾታዊ ዓመጽን ቅትለትን ከምኡ ድማ ምዕናው ኣባይትን ሮሂንጋ ይኽሰሱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።